ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ቀዳማይ መድረኽ ቱር ደ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። መበል 112 ውድድር ቱር ደ ፍራንስ ቀዳም 5 ሓምለ ብወግዒ ኣብ ሰሜን ፈረንሳ ከተማ ሊለ ብወግዒ መጋረጅኡ ከፊቱ። ኣብዛ ቀዳመይቲ መድረኽ ድማ ተቐዳደምቲ 184.9 ኪሎ ሜተር ዝርሕቀታ ውድድር ከካይድ እዩ መደብ ወፂኡሎ። ኣብዚ ሎሚ ዓመት ውድድር ዝሓለፈ ዓመት ኣብ ናይ ግዜ ውድድር ምስ ቀዳሞት 10 ካብ ዝዛዘሙ እቶም 13 ኣብዚ ውድድር ዝሳተፉ እዮም። ኣብዚ ውድድር ውድድሮም ጀሚሮም ካብ ዘለዉ ተቐዳደምቲ እቶም 15 ኣብ ጂሮ ዲ ኢታልያ ናይዚ ዓመት ተኻፊሎም ዝመጹ እዮም። ብዘይካዚ 49 ተወዳደርቲ ኣብዚ ውድድር ንፈለማ ግዜኦም ዝሳተፉ ዘለዉ ተቐዳደምቲ እዮም። ብዘይካዚ 11 ተቐዳደምቲ ድማ ንፈለማ ግዜኦም ኣብ ናይ ግራንድ ቱር ውድድራቶም ይሳተፉ ኣለዉ። ኣብዛ መበገሲት መድረኽ 21 ዓመትን 323 መዓልታትን ዝገበረ ስጳኛዊ ኣባል ሞቪስታር ኢቫን ሮሚዮ ናይዚ ዓመት እቲ ብዕድመ ዝነኣሰ ተሳታፊ ናይዚ ውድድር እዩ። ብኣንጻሩ ኣብዛ መድረኽ 39 ዓመቱን 38 መዓልትን ዝገበረ ኣባል ኢኒዮስ ብሪጣንያዊ ጌራን ቶማስ ድማ እቲ ብዕድመ ዝዓበየ ተወዳዳሪ ናይዚ ውድድር እዩ። ገምጋም ዕድመ ኣባላታ 25.5 ዝኾነ ኢንተርማርሾ ድማ እታ ዝነኣሰት ጋንታ ሒዛ ናብዚ ውድድር ዝቐረበት ጋንታ እያ። ኣባል ኢንተርማርሾ ኤርትራዊ ቢንያም ግርማይ ኣብዚ ውድድር ማልያ ቁጽሪ 41 ለቢሱ ይወዳደር ኣሎ። ኣብዛ ቀዳመይቲ መድረኽ ቀዳማይ ኮይኑ ዝዕወት ተቐዳዳማይ ኣብ ካልኣይ መድረኽ ነታ ተባሃጊት ብጫ ማልያ ለቢስዋ ክኣቱ እዩ። ናይ ሎሚ ዓመት መኽፈቲት መድረኽ ኣብ ሰጣሕ ጎላጉል ትዛዘም ብምዃና ድማ ናይ ሽኳ ተቐዳደምቲ ክረብሑላ ትጽቢት ተገይሩላ ጀሚራ። ዝሓለፈ ዓመት ንቀዳመይቲ መድረኽ ቱር ደ ፍራንስ ተዓዊቱላ ዝነበረ ፈረንሳዊ ሮማን ባርዴት እዩ። ካብ 2006 ንደሓር እታ ዝበዝሑ ዜጋታታ ዝኾኑ ተቐዳደምቲ ኣብ ቱር ደ ፍራንስ ዘሳተፈት የእንጋዲት ናይዚ ውድድር ዝኾነት ፈረንሳ እያ። ፈረንሳ ኣብ ዝሓለፉ 20 ዓመታት 19 ግዜ ዝበዝሑ ተቐዳደምታ ኣብዚ ውድድር ኣሳቲፋ። ኣብዞም 20 ዓመታት እታ እንኮ ንፈረንሳ ዝበለጸታ ድማ ኣብ 2007 41 ተቐዳደምቲ ዘሳተፈት ስጳኛ። ፈረንሳ ኣብ ናይ ሎሚ ዓመት ውድድር ብ38 ተቐዳደምታ ተወኪላ ኣላ። ነዛ ቀዳመይቲ መድረኽ ቤልጅማዊ ቲም ሜርለር ክዕወተላ እዩ ብቐዳምነት ከም ሕጹይ ቀሪቡ። ንሜርለር ተኸቲሎም ድማ ኢጣልያዊ ጆናታን ሚላን፣ ቤልጅማዊ ያስፐር ፊሊፕሰን፣ ኤርትራዊ ቢንያም ግርማይ፣ ቤልጅማዊ ጆርዲ ሚውስ፣ ሆላንዳዊ ዲላን ግሪኖቬገን፣ ቤልጅማዊ ዎንት ቫን ኣርት፣ ሆላንዳዊ ማቲው ቫን ዶርፖል፣ ቤልጅማዊ ኣርናው ዲላይ፣ ኣውስትራልያዊ ካዴን ግሮቭስ ድሕሪ ቲም ሜርለር ናይ ምዕዋት ግምት ዝተዋሃቦም ተቐዳደምቲ ነይሮም። ድሕሪ 2 ኪሎ ሜተር ምጅማር ውድድር ሓሙሽተ ተቐዳደምቲ ፈረንሳውያን ኣባል ኣሬካ ማቲያስ ሌቤሬ፣ ኣባል ቶታል ኤነርጂ ማቲዮ ቨርቸር፣ ኣባል ኮፊድስ ቤንጃሚን ቶማስ፣ ኣባል AG2R ብሩኖ ኣርሚራል፣ ጀርመናዊ ኣባል ኢንተርማርሼ ጆናስ ራች ካብ ዓባይ ጉጅለ ኣጥቂዖም ናይ ፈለማ ናይዚ ውድድርን ናይዛ መድረኽን ጉጅለ መስሪቶም። ኣብ 41 ኪሎ ሜተር ቀዳመይቲ ጉጅለ ንዓባይ ጉጅለ ናይ 2 ደቂቕን 10 ካልኢትን ናይ ግዜ ጋግ ኣንጺፋትላ። ኣብ 41.2 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣባል ኮፊድስ ፈረንሳዊ ቤንጃሚን ቶማስ ቀዳማይ ኮይኑ ሕንጻጽ ረጊጹ ቦኽሪ ናይ ኣንበሳ ዓቐብ ነጥቢ ወሲዱ። ኣብ 50 ኪሎ ሜተር ዓባይ ጉጅለ ብክለባት ቲም ቪዝማን ዩናይትድ ኣራብያን ኤምሬትስን ትቕለስ ነበረት። ኣብ 53 ኪሎ ሜተር ኣባል ኢኒዮስ ፊሊፖ ጋናን ኣባል ቲም ፒክኒክ ሲንፍሊን ወዲቖም። ኣይጸንሑን ግን ብሽክለታ ቀይሮም ናብ ዓባይ ጉጅለ ተሓዊሶም። ኣብ 79 ኪሎ ሜተር ኣጥቂዓ ዝነበረት ጉጅለ ብዓባይ ጉጅለ ተሓዊሳ። ተቐዳደምቲ ናብ ቀዳመይቲ ናይ ኢንተርሚዲየት ውድድር ናይዚ ዓመት ኣብ ዝቐረብሉ ድማ ንጆናታን ሚላን ትውክል ሊድል ትሬክ፣ ንያስፐር ፊሊፕሰን ትሰርሕ ኣልፔሲን ድማ ንቕድሚት ክወጻ ጀሚረን። ኣብ 87.5 ኪሎ ሜተር ኣብ ዝተኻየደት ናይ መንጎ ቅጽበታዊ ውድድር ድማ ኢጣልያዊ ኣባል ትሬክ ጆናታን ሚላን ቀዳማይ ኣትዩ 20 ነጥቢ ወሲዱ። ፈረንሳዊ ኣባል ኮፊድስ ብሪያን ኮካርድ ካልኣይ 17፣ ኣባል ኢንተርማርሼ ቢንያም ግርማይ ድማ ሳልሳይ ተርታ ብምሓዝ ብኹሪ 15 ነጥቡ ናይዚ ውድድር ኣመዝጊቡ። ቤልጅማዊ ያስፐር ፊሊፕሰን ራብዓይ 13 ነጥቢ፣ ፈረንሳዊ ኣባል ቶታል ኤነርጂ ኣንቶኒ ቱርጊስ ሓሙሻይ 11 ነጥቢ፣ ኣባል ሬድ ቡል ቦራ ጆርዲ ሚስ ድማ ሻድሻይ ኣትዩ 10 ነጥቢ ወሲዱ። ኣብ 93 ኪሎ ሜተር ኣቐዲሞም መጥቃዕቶም ዝፈሸለ ፈረንሳውያን ኣባል ኮፊድስ ቤንጃሚን ቶማስን ኣባል ቶታል ኤነርጂ ማቲዮ ቨርቸርን ዳግማይ መጥቃዕቲ ኣካይዶም። ኣባል ኮፊድስ ቤንጃሚን ቶማስ ኣብ ቀዳመይቲ ናይ ዓቐብ ቅጽበታዊ ውድድር ነጥቢ ኣመዝጊቡ ብምንባሩ ድማ ኣብ ቀጸልቲ ኪሎ ሜተራት ኣብ ትህሉ ካልኣይቲ ናይ ዓቐብ ውድድር ዳግማይ ምስ ዝዕወት ድማ ኣብ ካልኣይ መድረኽ ማልያ ኣንበሳ ዓቐብ ለቢስዋ ክኣቱ ምዃኑ ውሑስ ክገብር እዩ። ነዚ ንኽገብር ግን ንማቲዮ ቨርቸር ክስዕሮ ክግደድ እዩ። ኣብ 106 ኪሎ ሜተር ኣብ ዝነበረት እዛ ናይ ዓቐብ ውድድር ድማ ኣባል ኮፊድስ ቤንጃሚን ቶማስ ንማቲዮ ቨርቸር ኣኸቲሉ ቀዲሙ ሕንጻጽ ረጊጹ። ኣብዛ መድረኽ ብዝኣከበን ክልተ ነጥብታት ድማ ማልያ ኣንበሳ ዓቐብ ምሓዙ ኣረጋጊጹ። ይኹን ግን እዞም ክልተ ተቐዳደምቲ ሕንጻጽ ድሕሪ ምርጋጾም ቤንጃሚን ቶማስ ቀዲሙ ድሕሪ ምውዳቑ ማቲዮ ቨርቸር እውን ብመውደቕቲ ቶማስ ተጸልዩ ኣብ መሬት ተራእዩ። ኣይጸንሑን ግን ሓገዝ ጋንታ ረኺቦም ብቕልጡፍ ናብ ጸወታ ተመሊሶም። ኣብ 115 ኪሎ ሜተር እቲ ኣቐዲሙ ዝወደቐ ፊሊፖ ጋና ጸወቱ ክቕጽል ኣይከኣለን። ቀዳማይ ካብዚ ውድድር ዝተኣልየ ተቐዳዳማይ ድማ ኮይኑ። ምእላይ ጋና ካብዚ ውድድር ንቀጠልያ ማልያ ንዝወዳደር ወዲ ጋንቱ ጆናታን ሚላን ሕማቕ ዜና ክኸውን እንከሎ፣ ንዝተረፉ ናይ ሽኳ ተቐዳደምቲ ግን ዓቢ ዜና እዩ። ቢንያም ኣብ ቅድመ ውድድር ኣብ ዝገበሮ ጋዜጣዊ መግለጺ፣ ቀዳመይቲ መድረኽ ብጫ ማልያ ተውህብ መድረኽ ብምዃና፣ ተቐዳደምቲ ብዘለዎም ክቱር ናይ ምዕዋት መድረኽ መውደቕቲ ዝረኣየላ ሓደገኛ መድረኽ ክትከውን ከም እትኽእል ተነብዩ ነይሩ እዩ። ኣብ 140 ኪሎ ሜተር ኣብ ዝነበረት ሳልሰይቲ ናይዚ ዕለት ናይ ዓቐብ ቅጽበታዊ ውድድር፣ ኣባል ቪዝማ ዮናስ ቪንጌጋርድ ቀዳማይ ኣትዩ ሓንቲ ነጥቢ ወሲዱ። ኣብ 140 ኪሎ ሜተር ኣቐዲሙ ወዲቑ ዝነበረ ስዊዘርላንዳዊ ኣባል AG2R ስቴፈን ቢሲገር ክቕጽል ኣይከኣለን። ንፊሊፖ ጋና ስዒቡ ድማ ካብዚ ውድድር ዝተሰናበተ ካልኣይ ተቐዳዳማይ ኮይኑ። ናይዚ ዓመት ቱር ደ ፍራንስ ጌና ማንካ ከይተላዕሎ ንኽልተ ንክለባቶም ወሰንቲ ዝኾኑ ተቐዳደምቲ ስኢኑ ኣሎ። ጸወታ ንኽዛዘም 17 ኪሎ ሜተር ምስ ተረፎ ንታደይ ፖጋቻ፣ ዮናስ ቪንጌጋርድ፣ ቢንያም ግርማይ፣ ያስፐር ፊሊፕሰን፣ ማቲው ቫንደርፖል ዝሓቖፈት 36 ተቐዳደምቲ ዝኣባላታ ጉጅለ ብናሃሪ ዮናስ ቪንጌጋርድ ተመሪሓ ኣብ ቅድሚት ተመስሪታ። ኣብዛ ጉጅለ ከም ሬሜኮ ኤቨኖፐል፣ ፕሪሞዝ ሮግሊች ዝኣመሰሉ ናይ ግዜ ተወዳደርቲ ብዘይምህላዎም ድማ ኣጥቂዓ ንዘላ ጉጅለ ክሕውስዋ እንተዘይክኢሎም ዓቢ ክሳራ ክኾኖም እዩ። ጸወታ ንኽዛዘም 12 ኪሎ ሜተር ምስ ተረፎ ቀዳመይቲ ጉጅለ ንዓባይ ጉጅለ ናይ 24 ካልኢታት ናይ ግዜ ጋግ ኣንጺፋትላ። ጸወታ ንኽዛዘም 8 ኪሎ ሜተር ምስ ተረፎ ብኣባላት ኣልፔሲን ትቕለ ዝነበረት ቀዳመይቲ ጉጅለ ንዓባይ ጉጅለ ናይ 40 ካልኢታት ናይ ግዜ ጋግ ኣንጺፋትላ። ብጆናታን ሚላን ዝምርሑ ኣባላት ሊድል ትሬክ ኣብ ካልኣይቲ ጉጅለ ተሪፎም ኣለዉ። ጸወታ ንኽዛዘም 4.2 ኪሎ ሜተር ምስ ተረፎ ኣባላት ቀዳመይቲ ጉጅለ ኣውስትራልያዊ ኣባል ጃይኮ ኣልኡላ ቤን ኦኮርን ኣባል EF ኤዱኬሽን ቫንደንበርግን ሓደጋ ምውዳቕ ኣጋጢምዎም። ጸወታ ንኽዛዘም 4.2 ኪሎ ሜተር ምስ ተረፎ ኣባላት ቀዳመይቲ ጉጅለ ኣውስትራልያዊ ኣባል ጃይኮ ኣልኡላ ቤን ኦኮነርን ኣባል EF ኤዱኬሽን ቫንደንበርግን ሓደጋ ምውዳቕ ኣጋጢምዎም። ጸወታ ንኽዛዘም 3 ኪሎ ሜተር ምስ ተረፎ ቢንያም ግርማይ ዝርከባ ቀዳመይቲ ጉጅለ ንኻልኣይቲ ክፋል ዓባይ ጉጅለ ናይ 33 ካልኢታት ናይ ግዜ ጋግ ኣንጺፋትላ። ቀዳመይቲ ክፋል ዓባይ ጉጅለ ብስሙያት ተቐዳደምቲ ትቕለስ ብምህላዋ ድማ ከይተጎብጠት ናብ መዛዘሚ ውድድር ክትበጽሕ ትኽእል እያ። ያስፐር ፊሊፕሰን ኣብዛ ጉጅለ ምስ ሓሙሽተ ኣባላቱ ብምህላዉ ልዕሊ እቲ በይኑ ዝርከብ ቢንያም ግርማይ ብልጫ ዘለዎ ተቐዳዳማይ እዩ። ኣብ ናይ መወዳእታ 400 ሜትሮ ኣብ ቅጽበታዊ ውድድር ፍልልያት ፈጣሪ ዝኾነ ማቲው ቫንደርፖል ንፊሊፕሰን መሪሑ ንቕድሚት ገስጊሱ። ቢንያም ሕጂ እውን ኣብታ ዝተለምደት የማናይ ሸነኽ ጽርግያ ተጸጊዑ ንቕድሚት ክወጽእ ይቃለስ ኣሎ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ድማ ኣባል ኣልፔሲን ቤልጅማዊ ያስፐር ፊሊፕሰን ንቢንያም ግርማይ ኣኸቲሉ ንውድድሩ ብ3 ሰዓትን 53 ደቂቕን 11 ካልኢትን ብምዝዛም ዕዉት ቀዳመይቲ መድረኽ ቱር ደ ፍራንስ ናይዚ ዓመት ኮይኑ። ኣባል ኢንተርማርሼ ኤርትራዊ ቢንያም ግርማይ ካልኣይ፣ ኣባል ኡኖ ኤክስ ፕሮ ኖርዌጃዊ ሶረን ዋረንት ጆል ድማ ሳልሳይ ተርታ ሒዙ። ምስ ዕዉት ብተመሳሳሊ ግዜ ታደይ ፖጋቻር መበል 18፣ ዮናስ ቪንጌጋርድ ድማ መበል 20 ተርታ ሒዞም። ብ39 ካልኢታት ድሒሮም ድማ ማቲያስ ኬልሞንሰ መበል 54፣ ጃኦ ኣልሜዳ መበል 58፣ ሬሜኮ ኤቨኖፐል ድማ መበል 67 ተርታ ሒዞም ሕንጻጽ ረጊጾም። ፊሊፕሰን ቀዳማይ ምእታዉ ስዒቡ 210 ናይ UCI ነጥቢ ክወስድ እንከሎ፣ ቢንያም ግርማይ ድማ 150 ነጥቢ ወሲዱ። ዕዉት መድረኽ ፊሊፕሰን 10ይ ናይ ቱር ደ ፍራንስ ናይ መድረኽ ዓወቱ ክጽንብል እንከሎ፣ ብድምር ድማ መበል 54 ዓወቱ ሰኒዱ። ኣብ ዙር ፈረንሳ ንሳልሳይ ግዜኡ ካልኣይ ተርታ ክሕዝ ዝኸኣለ ቢንያም ግርማይ፣ ብድምር ኣብዚ ናይ ውድድር ዓመት ንሻድሻይ ግዜኡ ካልኣይ ተርታ ሒዙ ኣሎ። ኣልፔሲን ዴክነክ መበል 28 ናይ ግራንድ ቱር ዓወታ ክትስንድ እንከላ፣ ያስፐር ፊሊፕሰን ድማ መበል 74፣ ቤልጁማዊ ኣብ ዙር ፈረንሳ ናይ መድረኽ ዓወት ከመዝግብ ዝበቕዐ ተቐዳዳማይ ኮይኑ። በዚ መሰረት ቤልጂማዊ ያስፐር ፊሊፕሰን ብ3 ሰዓትን 53 ደቂቕን 1 ካልኢትን መሪሕነት ናይዚ ውድድር ብምሓዝ ብጫ ማልያ ተረኪቡ። ቢንያም ግርማይ ብ4 ካልኢታት ድሒሩ ካልኣይ፣ ዴንማርካዊ ዋረንስ ጆል ድማ ብ6 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብ10 ካልኢታት ድሒሮም ታደይ ፖጋቻር መበል 18፣ ዮናስ ቪንጌጋርድ መበል 20 ተርታ ሒዞም ኣለዉ። ብነጥቢ ዕዉት መድረኽ ያስፐር ፊሊፕሰን ብ63 ነጥቢ መሪሕነት ናይዚ ውድድር ተረኪቡ። ቢንያም ግርማይ ብ45 ነጥቢ ካልኣይ፣ ፈረንሳዊ ኣባል ቶታል ኤነርጂ ኣንቶኒ ቱርጊስ ድማ ብ29 ነጥቢ ሳልሳይ ተርታ ሒዙ ኣሎ። ፈረንሳዊ ኣባል ኮፊድስ ቤንጃሚን ቶማስ ብ2 ነጥቢ ማልያ ኣንበሳ ዓቐብ ተረኪቡ። ዮናስ ቪንጌጋርድ ድማ ብ1 ነጥቢ ይኽተሎ ኣሎ። ኤርትራዊ ኣባል ኢንተርማርሼ ቢንያም ግርማይ መሪሕነት ብሉጽ መንእሰይ ናይዚ ውድድር ተረኪቡ። ኖርወጃዊ ዋረንት ጆልድ ብ2 ካልኢታት ድሒሩ ይኽተሎ። ፈረንሳዊ ፖል ፌኖት ብ6 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብጋንታ ድማ ጋንታ ቱዶር ንኤፍዲጄይን ኣልፔሲንን ኣኸቲላ መሪሕነት ተረኪባ ኣላ። ዙር ፈረንሳ ሰንበት 6 ሓምለ ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 209.1 ኪሎ ሜተር ዝርሕቐታ ውድድር ክሽፍኑ እዮም። ኣብ ካልኣይ መድረኽ ያስፐር ፊሊፕሰን ብጫ ማልያ ምሓዙ ስዒቡ፣ ቢንያም ግርማይ እታ ዝሓለፈ ዓመት ንሃገሩ ሒዝዋ ዝኣተወ ቀጠልያ ማልያ ለቢስዋ ክኣቱ እዩ። ብቢንያም ተወኒና ዘላ ጻዕዳ ማልያ ብሉጽ መንእሰይ ድማ ዴንማርካዊ ኣባል ኡኖ ኤክስ ፕሮ ሶረን ዋረንት ጆልድ ሒዝዋ ክኣቱ እዩ። ማዕርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።